ዛንታ እቶም ሽዱሽተ ዕዉራትን ምስሊ ሓርማዝን። ሓደ ግዜ ኣብ ሓደ ዓዲ ሽዱሽተ ዕዉራት ነበሩ። ካብ ዕለታት ሓደ መዓልቲ ኸኣ ሓርማዝ እንታይ ይመስል ክዘራረቡ ጀመሩ። ከምዚ ኢሎም እንዳተዛረቡ ድማ ሓደ ሰብ መጺኡ ኣብቲ ዓዲ ሓርማዝ መጺኡ ከም ዘሎ ነገሮም። ንሳቶም ድማ እንታይ ከም ዝመስል ክፈልጡ እንዳተሃንጠዩ ናብቲ ሓርማዝ ዘለዎ በጽሑ። እቲ ቀዳማይ ነቲ ሓርማዝ ብጭርኡ ሓዞ። ነቲ ገጅፍን ተለዋይን ጭርኡ ምስ ዳህሰሰ፣ ሓርማዝ ዓብዪ ገመድ እዩ ዝመስል በለ። እቲ ካልኣይ ከኣ ነቲ ገጅፍ እግሩ ዳህሰሰ እሞ፣ ኖኖ፣ ሓርማዝ ዓቢ ገረብ እዩ ዝመስል በለ። ሳልሳይ ድማ ሕቑኡ ዳህሰሶ። እዝስ ዓቢ መንደቕ ጥራይ እዩ ክመስል ዝኽእል በለ። እቲ ራብዓይ እዝኑ ሓዞ እሞ፣ ኣነስ ዓቢ ሰተታ ወይ ከኣ መሽረፈት እዩ ዝመስል ምበልኩ በለ። እቲ ሓምሻይ ድማ ነቲ ነዊሕን በሊሕን ስኒ ሓርማዝ ሓዞ እሞ፣ ብርግጽ ሓርማዝ ነዊሕ ጭማራ ጥራይ እዩ ዝመስል በለ። እቲ ሻድሻይ ድማ ነቲ ነዊሕ ኣፍንጫ ሓርማዝ ምስ ዳህሰሰ፣ ኩላኩም ስቕ ኢልኩም ኢኹም፣ ሓርማዝ ልክዕ ዓቢ ገበል እዩ ዝመስል በለ። ኩሎም ዘዝመስሎም ምስ ተዛረቡ ኸኣ፣ ከይተሰማምዑ ናብ ዝነበርዎ ተመልሱ። ብርቱዕ ክትዕ ድማ ተኻትዑ። እቲ ሓደ ነቲ ሓደ ሓሳዊ ኢኻ እንዳተባህሉ ኣብ ርሱን ሕርቃን በጽሑ። በቲ መንገዲ ዝሓልፍ ዝነበረ ለባም ሰብኣይ ዋዕዋዕታን ብርቱዕ ክትዕን ናይቶም ዕዉራት ሰባት ሰሚዑ ናብኦም ኣልገሰ። የሕዋት፣ እንታይ እዩ ክንድዚ ዘካትዓኩምን ዘባእሰኩምን ዘሎ? በሎም። ንሳቶም ድማ እቲ ዘባእሶም እንታይ ከም ምዃኑ ነገርዎ። እቲ ለባም ሰብኣይ ድማ ከምዚ በሎም፣ ኩላህኩም ቅኑዕ ኣለኹም፣ ግና ኸኣ ተጋጊኹም ኣለኹም። እቲ ጸገም፣ እቲ ሓርማዝ ካብ ዘዝሓዝኩሞ ኣካል ስለ ዝገመትኩሞ እዩ። ምሉእ ስእሊ ናይቲ ሓርማዝ ክትረኽቡ ወይ ክህልወኩም፣ ኩሉ ኣካሉ ክትድህስስዎ ነይሩኩም። ሓደ ጫፍ ጥራይ ሒዝካ፣ ሓርማዝ እዚ ይመስል ኢልካ ክትካታዕን ክትበኣስን ኣይግባእን ኣይከኣልን እውን። ወይ ከኣ ናይ ኩላህኩም ሓሳብ ኣኪብኩምን ጠርኒፍኩምን እንታይ ከም ዝመስል ሓርማዝ ክትስእልዎ ነይሩኩም ብምባል ንኹሎም ዓረቖም። ከምዚ ኢሉ ድማ እንሆ ካብ ባእሶም ኣገላጊሉ መንገዱ ቀጸለ። ካብዚ ክንመሃሮ ንኽእል እንታይ? ኩላህና እንታይ ከም ተምሃርና ወይ እንታይ ክንመሃር ከም እንኽእል ኣብ ኮመንት ጸሓፉለይ።